ኢትዮጵያ ምስታ ሶማሊያ አካል ልዕላውነታ ምዃናት ገልጻ ሶማሊላንድ ወታደራዊ ስምዕ ድሕሪ ምፍራማ ንሞቃዲሾ አቆጢዕዋ ይርከብ። እቲ ዝተፈረመ ምርርዳእ ኢትዮጵያ ነታ ባዕላ ናጽነታ ዝኣወጀት ዞባ ከም ሃገር ክትፈልጣን ኣምሳይኡ ድማ ኢትዮጵያ ወታደራውን ቁጠባውን ኣፍ ደገ ባሕሪ ክትረክብ ዝኽእል እዩ። ግብፅን ኤርትራን ንልዕላውነት ዓባይ ሶማልያ ዘለዎን ደገፍ ብምግላጽ ወታደራዊ ሓገዝ ክገብራ ምጽንሐን ዝዝከር እዩ። ስምዕ ዋላ መራሕቲ ሃገራት ግብፂ ሶማልን ኤርትራን ግብረ መልሲ ኢትዮጵያ እንታይ ክኸውን ይኽእል? ዝኸበርኩም ተኻተልቲ ነዝን ካልእን ዝድስስ መደባት ሒዘልኩም መጽእ ኣለኹ። ኣብዛ ቻናል ሳብስክራይብ ዘይገበርኩም ሳብስክራይብ ብምግባር ስድራና ንኽትኾኑ ብኣኽብሮት ሓተኩም ሰናይ ጻንሖት። መራሕቲ ኤርትራ ግብፅን ሶማልያን ብሓሙስ 10 ጥቅምቲ ኣብ ዘካይድዎ ስሉሳዊ ዋዕላ ብዛዕባ ሶማልያ ሱዳንን ጸጥታ ቀይ ባሕርን ብሰፊሕ ተዘራሪቦም እዮም። ኣብታ ርእሰ ከተማ ኣስመራ ዝተኻየደ ዋዕላ ንፈለቡ እዋን ከም መራሒ ሃገር ናብ ኤርትራ ዝበጽሕ ግብፃዊ ፕሬዝደንት ዓብዱልፈታሕ አልሲሲ ሶማልያዊ መዘንኡ ሓሰን ሼኽ መሐሙድን ንኽልቲኦም ዝእንግድ ዘሎ ፕሬዝደንት ኢሳያስ ኣፈወርቅን ዞባዊ ምርግጋእ ንምስፋን ዘካየዱ ጻዕርታት ንምውሃድ ተሰማሚዖም ይርከቡ። ብረቡዕ ናብ ኣስመራ ዝኣተወ ፕሬዝደንት ሓሰን ሼኽ መሐሙድ ደገፍ ጎረባብቲ ሃገራት ማሕበረሰብ ዓለምን ንምርካብ ጽዑቕ ዲፕሎማስያዊ ምንቅስቓሳት ኣብ ምክያድ ተጸሚዱ ጸኒሑ። እቲ ስሉሳዊ ዋዕላ ሰለስቲን ሃገራት ምስ ኢትዮጵያ ዘለውን ዝምድና ኣብ ዝሓርፍፍሉ እዋን ይካየድ ብምህላው ኣቓልቦ ብዙሓት ወገናት ስሒቡ ይርከብ። ኢትዮጵያን ኤርትራን ኣብ ዝሓለፈ 6 ዓመታት ጥቡቕ ዝምድና ዝነበረን ኣብዚ እዋን ዝምድነአን ናብ ወጥሪ ተሰጋጊሩ ይርከብ። ይኹን እምበር ኣፈኛ ሚኒስትር ጉዳያት ወጻኢ ኣምባሳደር ነቢያት ጌታቸው ትማሊ ንጋዜጠኛታት ኣብ ዝሃቦ መብርሂ ኢትዮጵያ ምስ ጎረቤት ሃገር ኤርትራ ዘለዋ ዲፕሎማስያዊ ዝምድና ከም ቀደሙ ሰላማውን ኣብ ክልተኣዊ ምትሕግጋዝ ዝተመስረተን ምዃኑ ተዛሪቡ ይርከብ። ዝምድና መንግስታት ኢትዮጵያን ኤርትራን ብሰላማዊ ምትሕባርን ዝምድናን ይቕጽል ኣሎም። ኣብ መንጎ ክልተን ሃገራት ኣብ ዲፕሎማስያዊ ርክብ ዝተቐየረ ነገር የለን ክብል ይገልጽ። ሰለስቲኦም መራሕቲ ንጉዳያት ቅልውላው ሱዳን፣ ሶማልያን ጸጥታዊ ኩነታት ቀይ ባሕርን ባብኤል መንደብን ዓሚቕ ምይይጥ ድሕሪ ምግባር ኣብ ናይ ሓባር መረዳእታ በጺሖም ይብል ብሚኒስትር ዜና ኤርትራ ዝወፀ መግለጺ። ኣብቲ ዞባ ምርግጋእ ንምስፋን ዘካየድዎ ዘለዉ ጻዕርታት ንምውህኻድ ተሰማሚዖም ከም ዘለውን ኣፍሊጦም ኣለዎም። ሶማልያ ንውሽጣዊ ካብ ደገ ዝመጽእን ብድሆታት ንምግጣምን ምእንቲ ክትኽእል መንግስታዊ ትካላትን ምሕያል ሰለስቲን ሃገራት ክትሓጋገዛ እየን። ሃገራዊ ሰራዊት ሶማል ንኹሉ ዓይነት ሽበራ ክብድህ ንምኽኣል ሰለስቲን ሃገራት ብሓባር ከም ዝሰርሓውን ኣፍሊጦም ኣለዎም። ዓለምለኻዊ መትከላት ኣዕኑድ ብፍላይ ዘይወላወል ምኽባር ልኡላውነት ናጽነትን መሬታዊ ሓድነትን ሃገራት እቲ ዞባ መሰረታዊ ምዃኑን ኣስሚረናሉ ይርከባ። ነዚ ንምትግባር ሓደ ብሚኒስትርታት ዝምራሕ ኣካል ክቐውምን ተሰማሚዖም ኣለዎም። ስሉሳዊ ኮሚቴ ሚኒስትርታት ወጻኢ ኤርትራ ግብፅን ሶማልያን ነቲ ኣብ ኩሉ ዓውድታት ዝግበር ስትራቴጂካዊ ምትሕግጋዝ ክወሃሃዱ ተመዚዞም ከም ዘለው እቲ መግለጺ ኣነጺሩሎም። አልሲሲ ሚኒስትሪ ሃገራዊ ጸጥታ ግብፂ ሜጀር ጀነራል ዓባስ ካምል፣ ሓለቓ ፕሬዝደንታዊ ካቢነ ሜጀር ጀነራል ኣሕመድ ዓሊ ከምውን ሚኒስትሪ ጉዳያት ወጻኢ ዶክተር በድር ኣሕመድ ዓብዱልዓጢ ኣኸቲሉ ናብ ሃገሩ ተመሊሱሎም። ኣብ 2020 ፕሬዝደንት ኢሳያስ ኣፈወርቂ ምስቲ ኣብቲ እዋን ፕሬዝደንት ሶማልያ ዝነበረ መሐሙድ ዓብዱላሂ መሐሙድን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ተመሳሳሊ ስሉሳዊ ዋዕላ ኣብ ኣስመራ ኣካይዶም ምንባሮም ይዝከር። ኢትዮጵያ ንሓያሉ ዓመታት ቀንዲ ደጋፊት ናይቲ ኣብ ሞቃዲሾ ዝርከብ ፌደራላዊ መንግስቲ ምንባራን ንሓይልታት ጸጥታ ሶማልያ ንምድጋፍ ሰራዊታ ከይተረፈም ኣዋፊራ ምጽንሓ ዝፍለጥ እዩ። ሰለስቲኦም መራሕቲ ዞባ ቀርኒ ኣፍሪቃ ብሰንኪ ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ዲፕሎማስያውን ወታደራውን ውጥሪ ኣብ ስጋት ኣብ ዘለውሉ እዋንዮም ነቲ ዋዕላ ዘካይድዎ ዘለዉ። ኢትዮጵያ ምስታ ሶማልያ ኣካል ልኡላውነታ ምዃናት ገልጻ ሶማሊላንድ ወታደራዊ ስምዕ ድሕሪ ምፍራማ ንሞቃዲሾ ኣቆጢዕዋ ይርከብ። እቲ ዝተፈረመ ምርርዳእ ኢትዮጵያ ነታ ባዕላ ናጽነታ ዝኣወጀት ዞባ ከም ሃገር ክትፈልጣን ኣምሳይኡ ድማ ኢትዮጵያ ወታደራውን ቁጠባውን ኣፍ ደገ ባሕሪ ክትረክብ ዝኽእል እዩ። ግብፅን ኤርትራን ንልኡላውነት ዓባይ ሶማልያ ዘለውን ደገፍ ብምግላጽ ወታደራዊ ሓገዝ ክገብራ ምጽንሐን ዝፍለጥ እዩ።
ቤት ፕሬዝዳንት ግብፂ ብዛዕባ ምብጻሕ አልሲሲ አመልኺቱ ኣብ ዘውፅኦ መግለጺ ምድርጋእን ጸጥታን ቀርን አፍሪቃን ቀይ ባሕርን ንምድልዳል ዝዓለመ ምዃኑ ጠቒሱ ነይሩ። ኣብዚ ቀረባ እዋን ካይሮ ወታደራዊ ኣጽዋር ናብ ሞቃዲሾ ከተጓርት ምርኣያ ኢትዮጵያ ብትሪ ተቃዊማቶ እያ። እታ ኣብ ዝሓለፈ ወርሒ ብመርከብ ናብ ወደብ ሞቃዲሾ ዝኣተዋ ኣጽዋር ጸረ ነፈርቲ ሚሳይላት መዳፍዕን ካልእ ንኣሽቱ ኣጽዋርን ዘጠቓልል ምዃኑ ይግለጽ። ግብፅን ኢትዮጵያን ምስ ምህናፅ ዓብዪ ግድብ ህዳሴ ኢትዮጵያ ብዝተተሓሓዘም ካብ ነዊሕ እዋን ክሰሓባ ምጽናሕን ይፍለጥ። ኤርትራውን ኣብ ዝሓለፈ 4 ዓመታት ብኣሽሓት ዝቝጽሩ ወታደራት ሶማልያ ከተሰልጥን ጸኒሓ እያ። ኣብ ዝቐረባ መዓልታት ክልቲኦም መራሕቲ ሶማልያን ግብፅን ቅድሚ ናብ ኤርትራ ምብጽሖም ኣብ ወታደራዊ ምርኢታት ሰራዊቶም ክሳተፉ ተራእዮም ነይሮም። ሞቃዲሾ ብዘይካቲ ምስ ኢትዮጵያ ዘለዋ ውጥሪ ነቶም ኣብቲ ሃገር ጸጥታዊ ዘይምርግጋእ ፈጢሮም ዘለዉ ዕጡቓት አልሸባብ ንምስዓር እውን ኣብ ዘየቋርጽ ውግእ ትርከብ። መራሕቲ ሶማልያን ኤርትራን ትማሊ ምሸት ኣብ ዘካይዶ ክልተ ኣውርክብ ንልኡላውነትን መሬታዊ ሓድነት ወይ ሓድነታዊ ፖለቲካን ሶማልያ ንምዕቃብ ኣብ ዝግበር ከቢድ ዕማም ንምሕያል ከም ዝተረዳድኡ ብወገን ኤርትራ ዝወጽእ ሓበሬታ ይጠቅስ። ኤርትራ ንሃገራዊ ሰራዊት ሶማልያ ንምስልጣን ተካይዶ ምቕሉል ኣበርክቶም ንሃገራዊ ትካላት ጸጥታ ሞቃዲሾን ንምምዕባል ዝዓለመ ምዃኑን እቲ ዝወጽእ ሓበሬታ የመላኽት። ፕሬዝዳንት ሓሰን ድሕርቲ ስሉሳዊ ዋዕላ ምስቶም ኣብ ሓይሊ ኣየር ኤርትራ ዝስልጥኑ ዘለዉ ወታደራቱ ድሕሪ ምርኻቡ ናብ ሃገሩ ተመሊሱሎ። ዝኸበርኩም ተኸታተልቲ ንሎሚ ዝብልናዮ መሰናዶና እዚ ነይሩ። ኣብዛ ቻናል ሳብስክራይብ ዘይገበርኩም ሳብስክራይብ ብምግባር ናይ ደወል ምልክት ብምጥዋቕ ስድራና ንትኹዱ በኣኽብሮት ሓተኩም። ሰናይ